ዕዙዝ ሰላምታና ተቐበሉ። ፈነውና ብምክታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 23 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክታልኩም ብኽብሪ ዝዕድም ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ልዑል ነጥቢ ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ጥሙር መደባት መኸተ ንምድንፋዕ ውህደት ህዝብን ሰራዊትን ክዓዝዝ ብሪጋደር ጀነራል ተኽለ ክፍላይ ኣዘኻኺሩ። ንዝተፈላለየ መዓላታት ዝውዕል ልዕሊ ፍርቂ ሚልዮን ዩሮ፣ 95,000 ዶላር፣ 60,000 ናቕፋን ተወፍዩ። ኣብ ዜና ወጻኢ፣ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ደርቂ ኣብ 2011 ካብ ዘጋጠመ ተመሳሳሊ ተርእዮ ዝበርትዐ ምዃኑ ተገሊጹ። ሓይልታት ጸጥታ እስራኤል ብዘካየድዎ ሓድሽ ስርሒት ብውሕዱ 11 ፍልስጤማውያን ተቐቲሎም። ኣፍጋኒስታንን ፓኪስታንን ኣብ መንጎአን ተፈጢሩ ዘሎ ዘይምቅዳው ንምዕራፍ ርክብ ኣካይደን። ዝርዝር ዜና። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ልዑል ነጥቢ ንዘመዝገቡ ልዕሊ 500 ተምሃሮ ብ22 ለካቲት ሽልማት ዒንደማሶ ተዓዲሉ። ኣብ ከተማ መንደፈራ ኣብ ዝተኻየደ ስነ ስርዓት ሓላፊ ሃማመተ ኣብቲ ዞባ መንእሰይ ግርማይ ገብሩ እቲ ሽልማት ሎሚ ዓመት ንመበል ሻሙናይ ግዜኡ ይዕደል ከም ዘሎ፣ ቁጽሪ ናይቶም ንሽልማት ዝበቕዑ ተምሃሮ ድማ ካብ 115 ኣብ 2014 ናብ 552 ክብ ከም ዝበለ ሓቢሩ። ኣብ ከተማ መንደፈራ ትርከብ ማእከላይ ደረጃ ቤት ትምህርቲ ኦሮታ ድማ 62 ተምሃሮኣ ብምሽላሞም ጎብለል ኣብያተ ትምህርቲ ዞባ ደቡብ ብምዃን ዋንጫ ተሸሊማ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብተዝጊ ኪዳነ ብወገኑ፣ እቲ ሽልማት ነቲ ብተምሃሮ፣ ወለድን መምሃራንን ዝተኻየደ ጻዕሪ ኣፍልጦ ዝህብ ምዃኑ ጠቒሱ፣ ተሸለምቲ ኣብ ካልኣይ ደረጃን ልዕሊኡን እውን ብቕዓቶምን ተወዳዳርነቶምን ክቕጽሉ ተላብዩ። ኣቦ ወንበር ሃማመተ ኣቶ ሳልሕ ኣሕመድ ዲን እቲ ኣብ ዝሃቦ ቃል፣ ሽልማት ዒንደማሶ ንቑሕ፣ ብቑዕን ውፉይን መንእሰይ ንምፍጣር ዝካየድ ውሁድ ጻዕሪ ዝድርዕ ምዃኑ ብምሕባር፣ ተሸለምቲ ብጽቡቕ መሰረት ጀሚሮሞ ንዘለዉ ጉዕዞ ምምእራር ፍልጠት ብዝለዓለ ክደፍእሉ ኣዘኻኺሩ። ኣብቲ ኣጋጣሚ፣ ቤት ጽሕፈት ሃማመተ ኣብ ንኡስ ዞባ መንደፈራ ብመሳርሒታት ሙዚቃ ዝሰልጠኑ 21 መንእሰያት፣ ብስነ ጽባቐ ጸጉሪ ርእስን ምንቃሽን ዝሰልጠና 34 ደቂ ኣንስትዮ፣ ከምኡ እውን ብምትካል ዲሽን ኔትወርክን ዝሰልጠኑ 12 መንእሰያት ብድምር 67 መንእሰያት ኣመሪቑ። ናብ ካልእ ዜና ምስ ንሰግር፣ ህዝቢ በብከባቢኡ ኣብ ዝሰላሰል መደባት ልምዓት ተዋፊሮም ዘለዉ ጀጋኑ ሓይልታት ምክልኻል ኤርትራ እንግዶት ብምድላው ናይ ምዝንጋዕ መደባት ይውድብ ከም ዘሎ ዝፍለጥ እዩ። ኣብ ንኡስ ዞባታት ጾሮና፣ ማይ ዓይኒ፣ እምኒ ሓይሊ፣ ዓዲ ዃላን ማይ ምነን ኣብ ዝተኻየደ ተመሳሳሊ መደባት ጥሙር መደባት መኸተ ንምድንፋዕ ውህደት ህዝብን ሰራዊትን ክዓዝዝ ብሪጋደር ጀነራል ተኽለ ክፍላይ ኣዘኻኺሩ። ወኪል ኤሪና ፊሎሞን ትካቦ ንዘዳሎ ጸብጻብ ፎርቱና ዓንዶም። ጥሙር መደባት መኸተ ንምድንፋዕ ውህደት ህዝብን ሰራዊትን ክዓዝዝ ኣዛዚ እዚ ማእከል ኣዘኻኺሩ። ብርጋዴር ጀነራል ተኽለ ክፍላይ ነዚ መዘኻኸሪ ዝሃበ፣ ብኣሃዱታት እዚ ማእከልን ምምሕዳራትን ተወዲቡ፣ ካብ 16 ክሳብ 19 ለካቲት ኣብ ሓውሲ ከተማ ጾሮና፣ ገዛ ሓምለ፣ በሪኽ ሑጻ፣ ምድፋእ ዋልታን ሓውሲ ከተማ ማይ ምነን ኣብ ዝተኻየደ ናይ ምዝንጋዕ መደባት እዩ። መነባብሮ ህዝቢ ንምምሕያሽ በብከባቢኡ ተበጋጊሶም ዘለዉ ፕሮጀክትታት ልምዓት ዓቢ ቆላሕታ ዝተዋህቦም ኣካል ጥሙር መደባት መኸተ ምዃኖም ጠቒሱ ድማ፣ ኣባላት ሓይልታት ምክልኻል ቀንዲ ተዋሳእቲ ከም ዝኾኑ ኣነጺሩ። ኣብቲ ናይ ምዝንጋዕ መደብ ዝተሳተፉ ኣመሓደርቲ ንኡስ ዞባታት ብወገኖም፣ ንተራ ኣባላት ሓይልታት ምክልኻል ኣብ መደባት ልምዓት ብሓፈሻ፣ ኣብ ምስራሕን ምጽጋንን ጽርግያታት፣ ከምኡውን ምሕጋዝ ጽጉማትን ስድራ ስዉኣትን ድማ ብፍላይ ብምሙጋስ፣ እቲ ዝተወደበ ናይ እንግዶት መደብ ስለቲ ኣበርክቶኦም ምስጋና ንምቕራብ ከም ዝኾነ ገሊጾም። እዚ ከምዚ ኢሉ እንከሎ፣ ኣብ ዝሓለፈ ቅንያት እውን ህዝቢ ዓድታት መደረ፣ መነኩሴቶ፣ ጻዕዳ ኮርሶ፣ ሰርሓን ገለባን ንኡስ ዞባ ሰንዓፈ ተመሳሳሊ ናይ ምዝንጋዕ መደባት ብምውዳብ ንኣባላት ሓይልታት ምክልኻል ከም ዘተባብዑ ዝዝከር እዩ። ኣብ ንኡስ ዞባ ተሰነይ ስሉሳዊ ርክብ ቤት ጽሕፈት ኣኽባሪ ሕጊ ፖሊስን ቤት ፍርድን ንምሕያል ዝዓለመ ርክብ ተኻይዱ። ወኪል ኤሪና ሃብቶም ብርሃነ ዘዳሎ ትሕዝቶ ሻም ተወልደ ከቕርቦ እዩ። ኣብ ንኡስ ዞባ ተሰነይ ስሉሳዊ ናይ ስራሕ ዝምድና ቤት ጽሕፈት ኣኽባሪ ሕጊ ፖሊስን ቤት ፍርድን ብምሕያል ውሁድን ውጽኢታውን ስራሕ ንምዕማም ዝዓለመ ርክብ ተኻይዱ። ኣብቲ ርክብ ብልጫታት ብምሕያል ብድሆታትን ሕጽረታትን ንምፍታሕ ብሓባር ንምስራሕ ኣብ ዘኽእል ኣገባብ ከም እተዘተየ ሓላፊ ቤት ጽሕፈት ኣኽባሪ ሕጊ ንኡስ ዞባ ተሰነይ ኣቶ መሪሕ ሓይለኣብ ገሊጹ። ከም ናይ ፍትሒ ትካላት መጠን ኣብ ክንዲ ብማዕዶ ተረሓሒቕካ ምስራሕ ብሓባር ኮይንካ ብምስራሕ ዝነበረ ሃጓፋት ዝነበረ ብልጫታት ንምልላይ ዝዓለመት እያ ነይራ። ከም ውፅኢቱ ክንሪኦ ከለና ኣዝዩ ብሉፅ እዩ ነይሩ። ምኽንያቱ እቲ ስራሕ ብሓደ ትካል ወይ ብሓደ ሰብ ዝውዳእ ኣይኮነን ነይሩ። እቲ ናይ ሰለስቲኡ ምውሃድ፣ እቲ ናይ ሰለስቲኡ ትካል ብሓባር ኮይንካ ምስራሕ ድማ ዓቢ ውፅኢት እዩ ነይርዎ። ምኽንያቱ ሕጂ ከም ኩላትና ከም ናይ ፍትሒ ትካላት ክንሪኣ ከለና እቲ መስርሕ ካብ ፖሊስ ጀሚሩ ናብ ኣኽባር ሕጊ፣ ካብ ኣኽባር ሕጊ ናብ ቤት ፍርዲ ክበፅሕ ከሎ ሰንሰለታዊ መንገዲ ሒዙ እዩ ዝኸይድ። ኣብ መንጎ ሕጂ እንታይ ነይሩ እቲ ብልጫታትና ክነለልዮ ኣለና ናይ ግድን። ምኽንያቱ እቲ ብልጫታት ድሕሪ ምልላይ ድማ ነቲ ብልጫታትና ክንዕቅቦ፣ ንቐጻሊ ድማ ክንጥቀመሉ ክንክእል ኣለና። ማዕረ ማዕረ እቲ ብልጫታት ድማ ኣብ ዝኾነ ትካል እውን ምስቲ ዘሎ ሕጽረታት ይኹን ምስቲ ዘሎ ናይ ዓቕሚ ሰብ ገለ ድኽመታት ጸገማት ኣሎ። እዚ ድኽመታት እውን ተሸፊኑ ወይ ከም ዘለዎ ተዓቢጡ ኣብ ክንዲ ዝኸይድ ንምልላዩ ዓቢ ባይታ ይፈጢርና። ኣብዚ ኩነታት ገበን ኣብ 2022 ብዓይነቱን ብመንጽር ኩነታት ፈጸምቱን ዝቐረበሉ ርክብ መብዛሕትኦም ደቂ ተባዕትዮ ደረጃ ትምህርቲ ካብ ሻድሻይ ክሳብ ታሽዓይ ክፍሊ፣ ዕድመ ካብ 15 ክሳብ 40 ዓመት፣ ስራሕ ከኣ ፍሉጥ ስራሕ ዘይብሎም ከም ዝነበሩ በሪሁ። እቲ ገበናት ድማ 140 ዘይምኽባር ሕግታት ትራፊክ፣ 100 ድማ ስርቂ ክኸውን ከሎ፣ ብምልኡ ናብ ቤት ፍርዲ ከም እተላእከ ተገሊጹ። ቤት ጽሕፈት ኣኽባሪ ሕጊ ኣብ ዝሓለፈ ዓመት ካብ ዝተቐበሎ 500 ጉዳያት እቲ 63 ብኣኽባሪ ሕጊ ክዕጾ ከሎ፣ ክሲ ካብ ዝተመስረተሎም 429 ጉዳያት ከኣ 194 ገንዘባዊ መቕጻዕቲ፣ ሸሞንተ ማእሰርቲ፣ 16 ድማ ውንዙፍ መቕጻዕቲ ክብየነሎም ከሎ፣ ሓደ መጠንቀቕታ ዝተዋህቦ፣ 32 ድማ ብዕርቂ ከም እተዓጽወ እውን ተሓቢሩ። ዓመታዊ ጸብጻብና ናይ 2022 ከም መበገሲ ናይዚ ርእሲ እዩ ነይሩ። እቲ ስራሕና እውን ኣብዚ ኣተኲርና ኢና ገምጋም ጌርና ኔርና። ኣብዚ 2022 ክንደይ ጉዳያት ኢና ካብ ፖሊስ ተቐቢልና? ክንደይ ጉዳያት ኢና ከ መሊስና? ክንደይ ጉዳያት ብኣኽባር ሕጊ ዓጺና? እንዳበልና ትንታነና ኣቕሪብና። ኣዝዩ ረቂቕ ትንታነ እዩ ነይሩ። ሕጂ ከም መበገሲ ክንሪኦ ከለና ኣብዚ ናይ 2022 500 ጉዳያት ኢና ተቐቢልና። 500 ጉዳያት ክንቅበል ከለና፣ ብኹሉ መዳያቱ ርኢና ድማ 417 ጉዳያት እውን ናብ ፖሊስ መሊስና። ሕጂ እዚ ንመልሶ ዘለና 417 ብምሉእ ናይ 22 ኣይኮነን። ካብኡ 324 ናይ 22 እዩ። ሕጂ ብናይ 22 ጥራይ ክንሪኦ ከለና 500 ጉዳያት ክንቅበል ከለና 320 ጉዳያት መሊስና ናብ ፖሊስ። ተቐልጢፍካ መዛግብቲ ኣብ ተወሰነሉ እዋን ናብ ፖሊስ ምምላስ ዓቢ ብልጫ እዩ ዘሎ ነቲ ስራሕ። ኣብቲ ጸብጻብ እውን ሓደ ክትከውን ትኽእል። ንኣብነት ንሕና እንድሕር ደኣ 100 ጉዳያት ወሲና ኣለና ንብል ኮይንና ናብ ፖሊስ መሊስና ንብል እንተ ደኣ ኣለና፣ ፖሊስ ግን ጌና 400 ጉዳያት ንጽበ ኣለና ዝብሉና እንተ ደኣ ኮይኖም ማዕረ ኣይኮናን። እዚ ሕጂ እቲ ብሓባር ኮይንካ ምስራሕ፣ እቲ ናይ ኢድን ጓንትን ስራሕ እንድሕር ክማላእ ኮይኑ እቲ ዳታ ናትና እውን ሓደ ክኸውን ኣለዎ። ፖሊስ ናባና ዝለኣኾ ጉዳያት ንሕና ተቐበልናዮም፣ ንሕና ናብ ፖሊስ ዝመለስናዮም፣ ፖሊስ ከኣ ተቐበሎን ወይ ዝጽበይዎን ኣዝዩ ዳርጋ ማዕረ ክመጽእ ክኽእል ኣለዎ። እዚ ተዘይመጺኡ ሕጂ ሃጓፍ ስለ ዘሎ ኩሉ ግዜ ነቲ ሃጓፍ እንዳጽበብና እንዳጽበብና ክንሰርሕ ኣለና። ሓላፊ ቤት ጽሕፈት ኣኽባሪ ሕጊ ንኡስ ዞባ ተሰነይ ኣቶ መሪሕ ሓይለኣብ ኣብ መወዳእታ፣ ጉዳያት ብዝቐልጠፈ መዓልቦ ከም ዝረኽቡ ምግባር ካብ ቀንዲ መደባቶም ምዃኑ ብምግላጽ፣ ስሉሳዊ ርክባት ቀጻልነት ክህልዎ፣ ኣብ ካልኦት ንኡስ ዞባታት ከኣ ብዝሓየለ ክስርሓሉ ተላብዩ። ኣብዚ ሕጂ ከም ፕላን መጠን ንሕና ኣብ ዓመት ክንድዚ ጉዳይ ክንቅበል ኢና ኢልና ፕላን ክነውጽእ ኣይንኽእልን ኢና። ግን ነቲ ዝተቐበልናዮ ጉዳያት ብተኻእለ መጠን ቀልጢፍና ኣብ መዓልቦ ክነብጽሓሉ ከም ሓደ ኣጀንዳ ናትና እዩ። ሕጂ ነቲ ፕላንና ድሕግዝ ድማ እንታይ ክንገብር ኣለና? ክንቋጻጸሮ ክንክእል ኣለና። ክንከታተሎ ክንክእል ኣለና። እንታይ ነይሩ እቲ ጸገማትና፣ እንታይ ነይሩ ድኽመታትና ፈሊጥና ኣለሊና፣ እቲ ኣብዚ ዘሎ ድኽመታት ጸገማት እውን ኣብዚ ንኡስ ዞባ ጥራይ ደይኮነ ኣብ ኩሉ ካልእ ንኡሳን ዞባታት ዝግበር ክኸውን ይኽእል እዩ። ሕጂ እቲ ብልጫታት ንኹሉ እዩ ዘድሊ፣ እቲ ድኽመታት ግን ከከምቲ ንኡስ ዞብኡ ይርእይዎ ማለት እዩ። ሕጂ በዚ ክንግምግሞ ከለና እቲ ርክብና ኣዝዩ ኣገዳሲ፣ ቅድሚ ክንደይ ክግበር ዝግብኦ ርክብ እዩ ነይሩ። ሕጂ ምግባሩ እውን ደሓን እዩ። ብሕጂ ድማ ቀጻሊ ኩሉ ግዜ እንተወሓደ ኣብ ዓመት ርክብ ብምግባር ነቲ ቅድሚ ሕጂ ጀመርናዮ ዝርርብ እሂን ምሂን እንዳተባሃልካ እንዳተላዘብካ ምርኣይ ማለት እዩ። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ዓገምቦሳ ብቐረባ ተጠቀምቲ ማሕበራዊ ኣገልግሎታት ንክኾኑ ብተበግሶኦም ናብ ጎላጉል ደማስ ክወርዱ ወሲኖም። ንሳቶም ምስ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዝገበርዎ ርክብ፣ መንግስቲ ማሕበራዊ ኣገልግሎታት ንኸዋድደሎም ኣብ ማእከላይ ቦታ ክጥርነፉ ጻውዒት ገይሮም ምንባሩ፣ እንተኾነ ነቲ ጻውዒት ተቐቢሎም ኣብ 2019 ናብ ምምሕዳር ከባቢ ደማስ ዝወረዱ ሒደት ምንባሮም ብምጥቃስ፣ ኣብዚ እዋን እዚ ግና ብጥርኑፍ ክወርዱ ከም ዝወሰኑ ገሊጾም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብወገኑ ንዝወሰዶ ተበግሶ ብምጓስ ንኻልኦት ጽቡቕ ኣብነት ከም ዝኸውን ዘለዎ ጽኑዕ እምነት ገሊጹ። ኣብ ውሽጥን ወጻእን ዝነብሩ ዜጋታት ንዝተፈላለየ መዓላታት ዝውዕል ልዕሊ ፍርቂ ሚልዮን ዩሮ፣ ልዕሊ 95,000 ዶላር፣ ኣስታት 60,000 ናቕፋ ወፍዮም። በዚ መሰረት ኤርትራውያን ነበርቲ ጀርመን ፕሮጀክት ሃገራዊ ልምዓት ንምዕዋት 547,045 ዩሮ ከም ዘበርከቱ ሃገራዊ ሽማግለ ኤርትራውያን ኣፍሊጡ። ብዘይካዚ ማሕበረ ኮም ኤርትራውያን ነበርቲ ኣውስትራልያን ኒውዚላንድን 132 ስድራ ስዉኣትን ን2 ዓመት ንምንባይ ብዝወሰንዎ መሰረት 95,216 ዶላር፣ ተምሃሮን መምሃራንን ቤት ትምህርቲ ካልኣይ ደረጃ ሓላይ ድማ መቐጸልታ ናይቲ ክገብርዎ ዝጸንሑ ወፈያታት 24,000 ናቕፋ ከም ዘበርከቱ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ብዘይካዚ ወይዘሮ ጽጋሃና ጊላዝጊ 20,000 ናቕፋ፣ ወይዘሮ መብራት ሓጎስ ብስም በዓል ቤታ ነፍስሄር ነጋሽ ገብረየሱስ 10,024 ናቕፋ፣ ነባሪት ኔዘርላንድስ ስድራ ቤት ኣቶ በረኸት ኣርኣያ ድማ 5,500 ናቕፋ ንመሰሰኒ ማዕከን ሕድሪ ሰማእታት ወፍዮም። ዝኸበርኩም ተዓዘብቲ ዝስዕብ ኣህጉራዊ ዜናታት እዩ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ናቕጽለ። ክቡራት ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ደርቂ ኣብ 2011 ኣብቲ ዞባ ካብ ዘጋጠመን ህይወት ብዙሓት ሰባት ዝቐዘፈን ተመሳሳሊ ተርእዮ ዝበርትዐ ክኸውን ከም ዝኽእል ተኣሚቱ። ኣብቲ ዞባ ንሻድሻይ ተኸታታሊ ወቕቲ እኹል ዝናብ ስለ ዘይወቕዐ፣ ብፍላይ ኣብ ሶማልያ፣ ኬንያን ኡጋንዳን ብርቱዕ ደርቂ ኣጋጢሙ ከም ዘሎ ጸብጻባት ሓቢሮም። ብሰንኪ እቲ ክስተት ኣብተን ሃገራት ልዕሊ 20 ሚልዮን ሰባት ህጹጽ ናይ መግቢ ረድኤት ከም ዘድልዮም ውድብ ሕቡራት ሃገራት ኣፍሊጡ ኣሎ። በቲ ተርእዮ ሕልፊ ካልኦት ሃገራት ከም ተሃስየት ኣብ እትግለጽ ሶማልያ ልዕሊ 8 ሚልዮን ሰባት ተጸበይቲ ረድኤት ኮይኖም ምህላዎም እዩ ዝሕበር። ሳዕቤናቱ እናወሰኸ ዝመጽእ ዘሎ ክሌማዊ ምምዝባል ቀንዲ ጠንቂ ናይቲ ደርቂ ምዃኑ ጸብጻባት የረድኡ። ክሊማዊ ምምዝባል ኣብ ዞባ ቀርኒ ኣፍሪቃ ጥራይ ዘይኮነ፣ ኣብ ካልእ ከባቢታት ዓለምና እውን ተመሳሳሊ ጽልዋታት ይገብር ከም ዘሎ ይጥቀስ። ሓይልታት ጸጥታ እስራኤል ትማሊ 22 ለካቲት ኣብ ምዕራባዊ ገማግም ዘካየዶ ሓድሽ ስርሒት ብውሕዱ 11 ፍልስጤማውያን ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ናብለስ ዝተኻየደ ስርሒት ልዕሊ 100 ካልኦት ከም ዝቖሰሉ ዝሕብሩ ናይ ቀረባ ተዓዘብቲ፣ ኣብቲ ከባቢ ዝጸንሐ ጸጥታውን ወተሃደራውን ወጥሪ መሊሱ ከሪሩ ከም ዘሎ ኣረዲኦም። ፍልስጤማውያን ምንቅስቓሳት ሓማስን ጂሃድን፣ እስራኤል ናይቲ ዘካየደቶ መጥቃዕቲ ዋጋ ከም እትኸፍል የጠንቅቑ ብምህላዎም፣ ወተሃደራዊ ረጽሚ ከየስዕብ ስግኣት ኣሎ። እዚ ከምዚ ኢሉ እንከሎ፣ ሎሚ 23 ለካቲት ወጋሕታ ደብዳብ ሮኬታት ኣብ ልዕሊ ሰፈራታት እስራኤል ክካየድ ከሎ፣ እስራኤል ኣብ ወሽመጥ ቓዛ ደብዳብ ነፈርቲ ከም ዘካየደት ይቃላሕ ኣሎ። እስራኤል ኣብ ወርሒ ጥርን ለካቲትን ናይዚ ዓመት እዚ ብዘካየደቶ መጥቃዕትታት ጥራይ ኣስታት 60 ፍልስጤማውያን ከም ተቐትሉ እዩ ዝሕበር ዘሎ። ኣፍጋኒስታንን ፓኪስታንን ብጸጥታዊ ጉዳይ ኣብ መንጎአን ተፈጢሩ ዘሎ ዘይምቅዳው ንምዕራፍ ትማሊ 22 ለካቲት ናይ ላዕለዎት ሰብ መዚ ርክብ ኣካይደን። እቲ ኣብ ከተማ ካቡል ዝተኻየደ ርክብ እወታዊ ውጽኢት ከም ዝነበሮ ዝጠቐሱ እቶም ሰብ መዚ፣ ንተወሳኺ ርክብ ባይታ ዘጣጥሕ ከም ዝኸውን ኣረዲኦም። እዚ ከምዚ ኢሉ እንከሎ፣ እዚ ኣብ መንጎ ሰብ መዚ ጣሊባንን ፓኪስታንን ዝተኻየደ ዲፕሎማስያዊ ርክብ፣ ቁጠባዊ ዝምድናታተን ኣብ ምድንፋዕ እውን እወታዊ ተራ ከም ዝህልዎ ተሓቢሩ። ጎረባብቲ ሃገራት ኣፍጋኒስታንን ፓኪስታንን በቲ ኣብ መንጎአን ተፈጢሩ ዘሎ ዘይምቅዳው ክሳብ ናብ ዶብ ምዕጻው ስጉምቲ ወሲደን ምጽንሐን ይግለጽ። ኣፍጋኒስታንን ፓኪስታንን ኣብ ዘዳውበን ከባቢታት ብዝካየድ ተደጋጋሚ ሽበራዊ መጥቃዕትታት ንሓድሕደን ክወቓቐሳ ምጽንሐን ጸብጻባት የረድኡ። ካብ 2001 ኣብ ኣፍጋኒስታን ዝተኻየደ ግዳማዊ ወተሃደራዊ ምትእትታው ጠንቂ ናይዚ ኣብ ክልቲኤን ጎረባብቲ ሃገራት ተፈጢሩ ዘሎ ጸጥታዊ ቅልውላው ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ደቡብ ኮርያ ኣብ 2022 ብደረጃ ዓለም እቲ ዝተሓተ መጠን ወሊድ ከም ተመዝገበ ጸብጻባት ውድብ ሕቡራት ሃገራት ኣፍሊጦም። ብመሰረቶም ጸብጻባት ኣብታ ሃገር ኣብ 2021 መጠን ወሊድ ሓንቲ ኣደ ብገምጋም 0.81 ዝነበረ ኣብ 2022 ናብ 0.78 ወሪዱ። ኣብታ ሃገር ኣብ 2021 ኣስታት 260,000 ቆልዑ ክውለዱ ከለዉ፣ ኣብ 2022 ግና እቲ ኣሃዝ ናብ 250,000 ከም ዝወረደ ተገሊጹ። ብዘይካዚ ኣብ ደቡብ ኮርያ ንሓንቲ ኣደ ቆልዓ ክትወልድ ትጅምረሉ ክሊ ዕድመ ብገምጋም ናብ ልዕሊ 33 ዓመት ክብ ከም ዝበለ ተሓቢሩ። እቲ ተርእዮ ንዓያዪ ዓቕሚ ደቡብ ኮርያ ብኸቢድ ክሃስዮ ከም ዝኽእል፣ ከም ሳዕቤኑ ኣብ ቁጠባ እታ ሃገር ኣሉታዊ ሳዕቤናቱ ቀሊል ከም ዘይከውን ክኢላታት ይእምቱ። በቲ ምንቁልቋል ዝተሻቐለ መንግስቲ ደቡብ ኮርያ፣ መጠን ወሊድ ንምምሕያሽ ተወሳኺ ገዚፍ ባጀት ክስልዕ ከም ዝኽእል ሓቢሩ ኣሎ። እቲ መንግስቲ መጠን ወሊድ ንምዕባይ ኣብ ዝሓለፈ 16 ዓመታት ልዕሊ 200 ቢልዮን ዶላር እኳ እንተሰልዐ፣ እወታዊ ተራ ከም ዘይነበሮ ግና ይግለጽ። ፕሬዚደንት ሩስያ ቭላድሚር ፑቲን ኣባልነት ሃገሩ ካብቲ ምስ ኣሜሪካ ዝጸንሓ ንምፍራይን ምምዕባልን ኒውክለሳዊ ኣጽዋር ዝቕይድ ስምምዕ ክውንዘፍ ዘቕረቦ እማመ ብባይቶ እታ ሃገር ከም ዝጸደቐ ተቓሊሑ። ባይቶ ሩስያ ትማሊ 22 ለካቲት ኣብ ዝወዓሎ መጋባእያ እዩ ነቲ ትማሊ 21 ለካቲት ዝቐረበ እማመ ዝድግፍ ውሳነ ወሲዱ። እቲ ስምምዕ ውሕስነት ኒውክለሳዊ ኣጽዋር ንምርግጋጽ እታ ሓንቲ ሃገር ኣብ ልዕሊ ፍርያታ ካልእ መርመራታት ከተካይድ ዘፍቅድ እኳ እንተኾነ፣ ኣሜሪካ ግን ብመሰረት እቲ ስምምዕ ንዘለዋ ግዴታታት ከተማልእ ከም ዘይጸንሐት እዩ ባይቶ ሩስያ ወቒሱ። ኪዳን ሰሜን ኣትላንቲክ ኔቶ ምውንዛፍ ናይቲ ስምምዕ ንዘልዕሎ ጸጥታዊ ሕቶታትን ስግኣታትን ብምጥቃስ፣ ፕሬዚደንት ፑቲን ዳግመ ግምት ክገብረሉ ጸዊዑ ኣሎ። ቻይናን ጃፓንን ኣብ ውሽጢ ኣርባዕተ ዓመታት ናይ ፈለማ ምዃኑ ዝተገልጸ ወግዓዊ ክልታዊ ጸጥታዊ ኣኼባ ኣብ 21 22 ለካቲት ኣብ ከተማ ቶክዮ ኣካይደን። ንልኡኽ ቻይና ዝመርሐ ዘሎ ምክትል ሚኒስተር ጉዳያት ወጻኢ ኣብ ዝሃቦ ጋዜጣዊ መግለጺ፣ ጃፓን ወተሃደራዊ ዓቕምታታ ንምትርናዕ ጌራቶ ዘላ ወሰኽ ባጀት ንሃገሩ ከም ዘተሓሳሰባ ነጺሩ። ብተወሳኺ፣ ኣብ ጉዳይ ኣካል ቻይና ዝኾነት ደሴት ታይዋን፣ ጃፓን ምስ ግዳማውያን ሓይልታት ብምልፋን ትኽተሎ ንዘላ ኣሉታዊ ፖሊሲ ሃገሩ ብትሪ ከም እትቃወሞ ሓቢሩ። ምኽትል ሚኒስተር ጉዳያት ወጻኢ ጃፓን ብወገኑ፣ ኣብ መንጎ ክልቲኤን ሃገራት ዘሎ ሕቶ እጀታ ኣብ ምብራቓዊ ባሕሪ ቻይና ናይ ዝርከባ ደሴታት ንሃገሩ ከም ዘተሓሳሰባ ገሊጹ። ብዘይካዚ፣ እቲ ጃፓናዊ በዓል ስልጣን፣ ሰራዊት ቻይናን ሩስያን ኣብ ባሕሪ ደቡብ ቻይና ንዘካየድዎ ሓበራዊ ወተሃደራዊ ልምምድ ሃገሩ ከም እትቃወሞ ኣፍሊጡ። እዚ ክልተኣዊ ጸጥታዊ ኣኼባ ብምምሕያሽ ዝምድናታት ኮነ ምርግጋጽ ርጉእነት ዘምጽኦ ፋይዳ ኣዝዩ ትሑት ምዃኑ ዝሕብሩ ጸብጻባት፣ ክልቲኤን ሃገራት ናብ ዘይተደልየ ረጽሚ ንኸይኣትዋ ናይ ዘተ መድረኽ ዘርሑ ምዃኑ ግን ኣገዳስነት ከም ዘለዎ የረድኡ። ዝኸበርኩም ተዓዘብቲ፣ ዜና ንምዝዛም ኣርእስታት ዜና ክደግመልኩም። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ልዑል ነጥቢ ንዘመዝገቡ ተምሃሮ ሽልማት ዒንደ ማሶ ተዓዲሉ። ጥሙር መደባት መኸተ ንምድንፋዕ ውህደት ህዝብን ሰራዊትን ክዓዝዝ ብሪጋደር ጀነራል ተኽለ ክፍላይ ኣዘኻኺሩ። ንዝተፈላለየ መዓላታት ዝውዕል ልዕሊ ፍርቂ ሚልዮን ዩሮ፣ 95,000 ዶላርን 60,000 ናቕፋን ተወፍዩ። ኣብ ዜናታት ወጻኢ፣ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ደርቂ ኣብ 2011 ካብ ዘጋጠመ ተመሳሳሊ ተርእዮ ዝበርትዐ ምዃኑ ተገሊጹ። ሓይልታት ጸጥታ እስራኤል ብዘካየድዎ ሓድሽ ስርሒት ብውሕዱ 11 ፍልስጤማውያን ተቐቲሎም። ኣፍጋኒስታንን ፓኪስታንን ኣብ መንጎአን ተፈጢሩ ዘሎ ዘይምቅዳው ንምዕራፍ ርክብ ኣካይደን። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ይፍጸም። ስለምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ዝቐርብ እዩ። ኣሚር ዓሊ ብኸምዚ ስዕብ ከቕርቦ እዩ። ብወገነይ።